تحودو تدليغا بسم آب وولد ومنفس قدوس أحد أملاك آمين كتحودو تدليغا وانجيل يوحنس ምዕራፍ 5 ካብ ፍቅዲ 5 38 ዓመት ዝሓመመ ሓደ ሰብኣይ ከዓ ወነበረ ኢየሱስ ድማ ንዑ ደቂሱ ምስ ረኣዮ ነዊሕ እዋን ምሕማሙ ፈሊጡ ክትሓውዶ ትደሊኻ በሎ እቲ ሕሙም ከዓ ጎይታይ እቲ ማይ ምስ ተናወፀ ናብቲ ቐላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ሰብ የብለይን ኣብ ዝበልናሉ ሰብና እግዚአብሔር ጸግዕ የብለይን ኣብ ዝበልናሉ ጸግዕና እግዚአብሔር ዋና የብለይን ኣብ ዝበልናሉ ዋናና እግዚአብሔር ስለዝኾነ ንዝኾነ ይኹን ጻውዒት ድሕነት ናይ እግዚአብሔር ሸለል ክንብሎ ኣይግባአናን ይምእመናን እቲ ምንታይሲ ኣምላኽና ናይ ናጽነትን ናይ ሓረ ኣምላኽን ብምዃኑ መጠን እግዚአብሔር ድማ ነቲ ድሕነትና ዋላ እኳ ዝፈቕዶን ዝፈትዎን እንተኾነ ምርጫ ክህበልና ግድነት ስለ ዘለዎ ድማ ክትሓውዶ ትደሊኻ ይብለና ኣሎ ናይ ሰባት ድሕነት እናረኣና ንሕና ክንሓዊ ዘይንደልየሉ ምኽንያት እንታይ ኮን ይኸውን ስለዚ ድማ ከምቲ ጎይታናን መድሓኒናን ኢየሱስ ክርስቶስ ነዚ ሕሙም እዚ ካብ ዓራቱ ዘተንስኦ ንሕና እውን ካብቲ ናይ ዓራት ሓጢኣት ተንሲእና ናብ እግዚአብሔር ክንቀርብ ይግባአና እሞ እግዚአብሔር ፈዋሲና ቅድስት ቤተ ክርስቲያን ድማ ፈዋሲትና ስለ ዝኾነት ኩሎም መድሃኒትና ስለ ዝኾኑ ናብዚ ቅዱስ ቤት እዚ መጺና ፈውስና ክንወስድ ይግባአና እዩ وسبحات لإግዚአብሔር ولولاዲቱ ድንግል ولመስቀሉ ክቡር አሜን ምርጫ ክህበልና ግድነት ስለ ዘለዎ ድማ ክትሓውዶ ትደሊኻ ይብለና ኣሎ ናይ ሰባት ድሕነት እናረኣና ንሕና ክንሓዊ ዘይንደልየሉ ምኽንያት እንታይ ኮን ይኸውን ስለዚ ድማ ከምቲ ጎይታናን መድሓኒናን ኢየሱስ ክርስቶስ ነዚ ሕሙም እዚ ካብ ዓራቱ ዘተንስኦ ንሕና እውን ካብቲ ናይ ዓራት ሓጢኣት ተንሲእና ናብ እግዚአብሔር ክንቀርብ ይግባአና እሞ እግዚአብሔር ፈዋሲና ቅድስት ቤተ ክርስቲያን ድማ ፈዋሲትና ስለ ዝኾነት ኩሎም መድሃኒትና ስለ ዝኾኑ ናብዚ ቅዱስ ቤት እዚ መጺና ፈውስና ክንወስድ ይግባአና እዩ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን